بجبر دهرزيا السودان زول حزبنا عدو يملس عم مبرق زول حزبنا عدو يملس عبدو زول حزبنا عدو يملس عم عرب زول حزبنا نعم عرب زخد حزبنا يتحاوز له سلامو سلفي زبال يلن دمصنا نسمع علو منግስት يلن መንግስትና ድምጽና ሰሚዕና አሎ ጊዜያው ምሕዳር ድምጽና ሰሚዕና አሎ እታ ወሳነ ድሕረ ኸዚ ህዝቢ ስዕር ህዝቢ ዕወት ትዲኤፍ ትግራይ ሰራዊት ትግራይ ተማሊውን ለባሜኻ መስዋዕት ከፊልካ ኢኻ እዛ ሓላፍነት እዚኣ ኣባኻያ ንስኻና ቀደምካና ህዝብኻ ድሕሪኻ ሕሞራና ምዕራብና ወዶ ይቀነለይ